كما يمسيكم خبركم تخطاطلتين لومي سوني 19 سنة ساعة 9 مشت تدالو زينا مسنا دونان في المالنا كتكاتلنا بخبر زعدم بيتروس منقص سارست زينا بمغنيات عسرا سنة سماتات إيرتران مذكر لومي تصولو تفتحات دعان تخايدو أب كتم أسمرا معسكر دندن زركبو تأليت سنكولان سماتاتهم بحابن زكيرهم أب زوباسي من أوكيه بحرين لعلي 10,000 سدرا سوات لعلي 340 مليون نقفة دبس تخفيلو حالتات ستة إسرائيل أب جنين بزكاير وسرحيت أب سب قدات وريدون أب دوباو برازيل بستغسته وبلاو معبل سباوي نواتاون كبابياون كساراتات وريدون أب هندي أب زحالة سالستيمس معبل أواعي بستاساس المغنيات لعليمي بمغنيات عسرا سنة سماتات إيرتران مذكار لومي تصولو تفتحات دعان ككايد وعيلو بملكاي صبصاب نزتدالو تحستو ياسين صالح كقربوين سلا حزبن هاجرن هيوتون بجان زوفي سماتات إيرتران مذكار لومي 19 سنة أب كتم أسمرا بيت كريستيان دبر سهل قدس ميكائيل تصولو تفتحات أب مسجد الخلفاء الراشدين لما درسون دعان تخايدون أب ساعتات قدم قطري أب بيت كريستيان دبر سهلة قدس ميكائيل تطرات أب استخيد سنسرعات ليك باباس أبرو بيتروس عقب منبر أرثوذكس توحدو بيت كريستيان زركبوم أبلات قدس سينودوس باباساتن ليكاني باباساتن ليكاونتي ولد كهنت كمون كاب كلن أدبارا زتمدبو لباسيان تصلت أعرقهم أبتي أقاتامي مرحت هايمانوت وإنجلاويت لوتراويت بيت كريستيان إيرتران كاتوليكاويت بيت كريستيان إيرترانون زيت تساتفو مدب بوتو ليك باباس أبنو بيتروس أبز محلالفو من الأختي نوترقمون رزنة المسوات زملكت مبرهيبهم حالافي سبكت وإنجيل أب منبر باتريريك مرقيتا سمعون دينا أبزهبو أستمهرو دما نعنان إيرتراوان زخر سماعتات مريج أزيكونه تاريخوي حلافنت كم زخونه بنتكاس سماعتاتنا بواغازي تتمن كبرتي هوتن زخفو اللهجر بحدنة فورين كن أكبان كنمع بلان حدرون كم زخونه قليتهم أمو داتا مهللان براكين تواهيبم بتمساسالي كاب ساعة 4 فرقان ظهر غطري أم مسجد الخلفاء الراشدين أبستخاد مدب بمفتي إرترا شيخ سالم إبراهيم المختار استمرح صلاة دعان تخايدون شيخ سالم أبز اسمعوا وقال معرفات هاجراوي تاريخنا مس النجنتل تاريخ قصال مخته أنصار وررتن جزاءتن كم زخنة ناصنت إيرتران كبرت زغاتاتان نما وصيت نايز مخته زي كم زخنة بمتقاس هاجراوي ناصنت نمرغاص لإلاونت محاسن أبستخايد قال سيستر قددم مسواتي ولدتات زحبنلو كبري كم زخنة قليصم مفتي إيرترا الشيخ سالم إبراهيم المختار أسعبهم اتي زعبين ودادرت زيبولون هيابن لكسن ناي هيوتن دمني دحر مبال سماعتاتنا هيوتن بجيوم أبزرقا قلنا هجر نحنا إذن بهيوت زلنا نسدرا سوءات بعينة جنزبن كنحجز قديتا كم زلنا أبريهم أب كتم أسمرا معسكر دندن زركبو تأليت سنكولان بمغنيات عسرا سنة معلت سماتات إيرترات مع 10 سنة ناي زخر مدبا كايدوم اتمدب قجلق أي حتى عن بابا هتصانات معسكر دندنن قدايم سنة باباينن بزغربو بهلاون سنة باباون مسانا دوقتات استسني نيرو أبتقي أب ساعتات تحرقات ريست غايدة ناي زخر مدب نبرتي معسكر دندن نفسه كفهم شمعة بمولع تساتيفهم أب ساعتات قدم قطر دما نبرتي معسكر دندن أب منبر نايتهم حربين سنكولان كينات وفرات ريت كم زكايدو وكيل إيرينا حبيرون أب زباسي من أوكيه بحري كاب كلتشان 4 جميرون العلي 10,000 سدرا سوات العلي 340 مليون ناقفة دبس تخفيلو وكيل إيرينا إبراهيم عمر بملكة صبصاب نزدالو تحستو يونس أبراهام
ኣብ ዞባ ሰሜናዊ ቀይሕ ባሕሪ ኣብ ዝሓለፈ ዓመታት ልዕሊ 340 ሚልዮን ናቕፋ ደበስ ንስድራ ስዋኣት ከም ተኸፍለ ወኪል ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣቶ እስማዒል ዑስማን ሓቢሩ። እቲ ዝተጠቕሰ መጠን ገንዘብ ካብ 2004 ጀሚሩ ንልዕሊ 10,000 ስድራ ስዋኣት ከም ተኸፍለ ድማ ኣብሪሁ። ኣብ ውሽጥን ወፃን ዝነብሩ ኤርትራውያን ብወገኖም ምንባይ ስድራ ስዋኣት ንመንግስቲ ጥራይ ዝግደፍ ዕማም ከም ዘይኮነ ተገንዚቦም ብዝወሰድዎ ተበግሶታት ንልዕሊ 1,000 ስድራ ስዋኣት 10 ሚልዮን ናቕፋ ከም ዝለኣኹውን ገሊፆም። ደበስ ካብ 2004 ብመሰረት ኣዋጅ 131 ዝጀመረ ክሳብ ዛሕጂ 328 ሚልዮን ደበስ ተኸፊሉሎ ከምኡውን ንግዱሳት ኤርትራውያን ኣብ ደገና ውሽጥን ዝቕመጡ ስድራ ቤት ስዋኣት ንሕጋዝ ዝወስድዎ ተበግሶ ድማ መንገዲ ኢንሹራንስ ዝኽፈል ደገፍ ኣስታት 10 ሚልዮን ዝኸውን ተኸፊሉሎ። ብምቕጻል ድማ ብዞባና ካብ 2019 ጀሚሩ ብውዳቤታት ንኡስ ጨናፍር ህግዳፍ ዝጀመረ ኣብ ዞባ ኣስታት 3 ሚልዮን ናቕፋ ተኸፊሉሎ ማለት እዩ። ካልኡን ዝተፈላለዩ ደገፋት ይግበር እዩ። እዚ እንታይ ትስሩዕ ንብለደለና ዘይኮይኑ ብዝተፈላለየ ኣጋጣሚታት ዝተፈላለዩ ደገፋት ይግበር እዩ ነፍሲ ከም ንኡሳን ዞባታት። ጸሓፊ ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ረዘና ኣዶናይ ብወገኑ ጎኒ ጎንቲ ንስድራ ስዋኣት ንምድጋፍ ብህዝብን መንግስትን ዝግበር ደገፍ ውዳቤ ስራሕተኛታት መንግስቲ እውን ካብ 2019 ጀሚሩ ንስድራ ስዋኣት ናይ ምእላይን ምሕጋዝን ተበግሶታት ክወስድ መጽንሑን ብዝለዓለ ይቕጽሎ ከም ዘሎን ብምሕባር ኣብዚ ዓመት እዚ ን150 ስድራ ስዋኣት ኣስታት 1 ሚልዮን ናቕፋ ሓገዝ ከም ተመቓርሐ ኣነጺሩ። ን150 ስድራ ቤት ኣብ ሙሉእ ዞባ ዘሎ ስራሕተኛታት ናይ መንግስቲ ዝተዋፅአ ኣስታት 1 ሚልዮን ምኽፋል ተጀሚሩ። እዚ ቐጻሊ ዝጸንሐ ብዘይካዚ እውን ንስድራ ስዋኣት ዝግበር ካልእ ግልጋሎታዊ ደገፋት ኣቦቱ እዩ ዘሎ ኩሉ ግዜ ግልጋሎታዊ ደገፋት ገለ ክግበር ጸኒሑ እዩ። ብፍላይ ናይ ልብ ዘበን ከም ኣብነት ገረ ክጥቀስ ዝከኣል እንተዳሃልዩ ኣብ ንኡስ ዞባ ጊንዳዕ ኣብ ከተማ ጊንዳዕ ንሰለስተ ስድራ ስዋኣት ኣባይቲ ተሃኒጹሎም ኣሎ። ብዘይካቲ ገንዘባዊ ደገፍ ኣብ ገለ ትካላት ዕድላት ሸቕለትን ሕክምናዊ ኣገልግሎትን ንኽረኽቡ ባይታ ከም ተፈጥረውን ብምጥቃስ ሰብ ትካላት ተርኦም ክዕዝዙ ምእንቲ መደብ ከም ዘሎ ኣሚቱ። ብኣማይት ዝቑፀሩ ኤርትራውያን ነበርቲ እስራኤል ብ17 ሰነ ኣብ ከተማ ቴል ኣቪቭ ንሰማዕታቶም ብሓበን ኣብ ዘከሩሉ ኣጋጣሚ ንመናባይ ስድራ ስዋኣት ዝውዕል $11,000 ወፍዮም። እቶም ዜጋታት ዝወደብዎ መደብ ናይ እግሪ ጉዕዞ ምውላዕ ሽምዓ ከምኡን ድራማን ግጥምታትን ብዘጠቓልል ስነ ጥበባዊ መሰናድኦ ዝተሰነዩ ነይሩ። በቲ ኣጋጣሚ ንክብሪ ሰማዕታት ካብ ከተማ ኢየሩሳሌም ክሳብ ከተማ ቴል ኣቪቭ ንኣስታት 60 ኪሎ ሜትር ናይ እግሪ ጉዕዞ ዘካየዱ 3 ዜጋታት ካብ ተሳተፍቲ ምስጋናን ኣድናቆትን ረኺቦም። እዚ ከምዚ ኢሉ እንከሎ ኤርትራውያን ነበርቲ ሻርሎት ሕቡራት መንግስታት ኣሜሪካ ከምኡን ኣብ ኣቢጃን ኣይቨሪ ኮስትን ደማም ስዑድያን ዝቕመጡ ዜጋታት ኣብ ዝወደብዎ ተመሳሳሊ መሰናድኦታት ሕድሪ ሰማዕታት ንምትግባር ደጊሞም ቃሎም ሕዲሶም። ኣብ ደማም ኣብ ዝተገብረ ናይ ዝኽሪ መደብ ንመሰሰኒ ማዕከን ሕድሪ ሰማዕታት $5,000 ተወፊዩ። ኣባላት ማእከላይ ቤት ጽሕፈት ህግደፍ ብምኽንያት 20 ሰነ መዓልቲ ሰማዕታት ኤርትራ ብ16/19 ሰነ መደባት ዝኽሪ ሓበን ኣካይዶም። ብ16 ሰነ ኣብ ቀጽሪ ናይቲ ቤት ጽሕፈት ኣብ ዝተወደበ መደብ ገዳይምን መንስያትን ስነ ጥበበኛታት ዘቕረብዎ ስነ ጥበባዊ መደብ ተኣንጊዱ። እዚ ከምዚ ኢሉ እንከሎ ኣስታት 200 ኣባላት ቤት ጽሕፈት ብ19 ሰነ ኣብ ከባቢ ቤት ገርጊስ ኣብ ዝዓመመዎ ወፈራ ሎም ዓመት ክራማት ፈልስታት ዝትከሎ ዛላታት ሰሪሖም። ሰራሕተኛታት ማእከላይ ቤት ጽሕፈት ህግደፍ ናይ ምግራብን ምዝላይን ስሩዕ ማእተታዊ ስራሕ ከካይዱ ምጽንሖም ዝፍለጥ እዩ። ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ኣብ ንኡስ ዞባ ሎጓዓን ሰባን ዝርከቡ 15 ኣባላቱ ኣብ መነባብሮኦም ዝሕግዞም ንነፍሲ ወከፎም 5 ዘመናዊ ቆፎታት ንህቢ ምስ ሙሉእ ናውቱ ብርትዓዊ ዋጋ ዓዲሉ። ኣብቲ ብ13 ሰነ ዝተኻየደ መስራሕ ዕደላ ንመግዚ ንህቢ ዝኾኖም 10,000 ናቕፋ ጥረ ገንዘቡን ከም ተዋህቦም ወኪል ኤሪና ሓቢሩ።
حلافي هاجراو محبر حربنيا تسنكلان كينات جنفر زبا مأكل أتو هابت تسفا ميكايل أبزس معقل اتي استعدل قفتات نهبي أكل نايتي بحزب منجستن زقبر متأي سحاجزات مخانة تقيسو أقدمهم تمساسال دقف زتقبر لهم سنكلان أبي منا وبرم من محياش كم زمتو قليتون أما حدار نوزبا لوقعان سبا أتو أبراهام حاقوس بوبنو نتعدل زرخبو حربنيا تسنكلان نفسهم نخخولو منتي ترى حبرة سبن من محدارن كم ذي في اليوم الرقاقيتون እቶም ሓርበኛታት ስንኩላን ድማ ነቲ ደገፍ መበገስ ብምግባር ኣብቲ ንኡዘባ ንዘሎን ንምርባሕ ንህቢ ምቹው ዝኾነ ጸጋታት ብግቡእ ክጥቀሙሉ ከም ዝጽዕሩ ኣረጋጊጾም ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት حالتات ጸጥታ እስራኤል ኣብ ምዕራባዊ ገማግም ኣብ ትርከብ ጀኒን ብዘካየዶ ስርሒት ሰብኣዊ ክሳራታት ከም ዝወረደ ሓቢሩ በቲ ስርሒት ብውሕዱ 4 ፍልስጤማውያን ከም ተቐትሉ ዝተቐሱ ሰመዝ ጥዕና ርእሰ ምምሕዳር ፍልስጤም ሁስያት ዝርከብዎም 62 ከም ዝቐሰሉ ብምሕባር ቁጥሪ ሞታት ክዛይድ ከም ዝኽእል ኣሚቶም እስራኤል ኣብዛ መዕቆቢትን መጫጭሒትን ሽበራውያን ምዃና ትጠቕሳ ጀኒን ወታደራዊ ስርሒት ክትፍጽም እዚ ናይ ፈለማ ኣይኮነን እዚ ምዕባለታት እዚ ነቲ ብተዛማዲ ሃዲዩ ዝጸንሐ ግጭት ዕጡቃት ፍልስጤማውያንን ሓይልታት ጸጥታ እስራኤልን ዳግማይ ከየላዓሎ ከም ዘስግእ ምስቲ ዞባ ቅርበት ዘለዎም የጠንቅቑ እዚ ከምዚ ኢሉ እንከሎ እስራኤል ኣብቲ ብውግእ ጎቢጣ ዝሓዘቶ ምዕራባዊ ገማግም ልዕሊ 4500 ሓደስቲ ኣባይቲ ክትሃንጽ ትማል 18 ሰነ ወሲና مسرح هنصت زي حدش سفراتات عبد قربا مصاي كم زجمر سمزتا هاجر افليطم አለው ነተስጉምቲ ዝኾነ ፍልስጤማዊ ምንቅስቃስ ሓማስ አንጻር ተጻወታት እስራኤል ንዝቐንዐ ተቃውሞታት ከም ዘሐይሎ ሓቢሮም እስራኤል ኣብ ዝሓለፈ 5 ወርሕ ናይ ዝዓመት ዝጥራይ ኣብ ምዕራባዊ ገማግም ልዕሊ 7000 ዘይሕጋዊ ኣባይቲ ክትሃንጽ ከም ዝወሰነት ይዝግለጽ እቲ ውሳነ ነቲ ኣብ ምዕራባዊ ገማግም ዝጸንሐ ወጥሪ ዝኸፈ አንፈታት ሒዝዎ ከም ዘሎ ናይ ቅርበት ዓዘብቲ ይሕብሩ እስራኤል ኣብቲ ብ1967 ብውግእ ዝሓዘቶ ምዕራባዊ ገማግም ልዕሊ 700,000 ዜጋታት ኣስፊራ ከም ዘላ ጸብጸባት ይሕብሩን እቲ ዘይሕጋዊ ህንጸት ሓደ ካብ ቀንዲ ጠንቅታት ግጭት እስራኤልን ፍልስጤምን ኮይኑ ከም ዘሎ ይግለጽ ኣብ ደቡባዊ ብራዚል ብዝተኸስተ ብብርቱዕ ዝናብ ዝተሰነየ ህበብላዊ ማዕበል ሰብኣዊ ንዋታውን ኣከባቢያውን ክሳራታት ወሪዱ በዚ ኣብ ምዛም ዝሓለፈ ሰሙን ዘጋጠመ ሓደጋ ብውሕዱ 13 ሰባት ከም ዝሞቱ ዝጠቐሱ ሰመዚ ሲቪላዊ ድሕነት ኣሽሓት ከም ተመዛብሉ ኣነጺሮም ልዕሊ 5,000 ስድራ ቤታት ብዘይ መጽለሊ ከም ዝተረፋ ክሕበር እንከሎ ልዕሊ 84,000 ኣባይቲ ኣገልግሎት ሓይሊ ኤሌክትሪሲቲ ተዋሪጽዎ ከም ዘሎ ተገሊጹ ኣብ መፋረቕ ዝመጽእ ዘሎ ሰሙን ኣብቲ ከባቢ ቀዝሕን ብርቱዕ ዝናብን ዝዓብለሎ ኩነታት ኣየር ክኽሰት ከም ዝኾነ ዝእምት ትንቢት ኩነታት ኣየር ከም ዘሎ ዝሕብሩ ጸብጻባት እዚ ንዝወረደ ዕንወት ከየጋድዶ ከም ዘስግእ ገሊጾም ኣብ ብራዚል ኣብዛ ዓመት እዚ ሰብኣውን ንዋታውን ዕንወት ዘውረደ ባህርያዊ ሓደጋታት ብተኸታታሊ ከጋጥም ዝጽንሑ ዝጠቐሱ ጸብጻባት ኣብ ዝሓለፈ ወርሒ ለካቲት ኣብ ዞባ ሳኦ ፓውሎ ብሳዕቤናት ብርቱዕ ዝናብን ህበብላን ብውሕዱ 65 ሰባት ከም ዝሞቱ ይዝክሩ ኣብ ህንዲ ኣብ ዝሓለፈ ሳልስቲ ምስ ማዕበላዊ ዋዒ ብዝተኣሳሰረ ምኽንያት ልዕሊ 400 ከም ዝሞቱ ተገሊጹ ብሰንኪ ክስተት ልዕሊ 400 ካልኦት ኣብ ሕክምና ተዓቂቦም ብምህላዎም ቁጥሪ ሙታት ክዛይድ ከም ዝኽእል ግምታት ኣሎ ኣብ ሰሜናዊ ክፋል ህንዲ ብሓፈሻ ክፍለ ሃገር ኡታር ብራዲሽ ድማ ብፍላይ መጠን ዋዒ ልዕሊ 44 ዲግሪ ሴንቲግሬድ በፂሑ ከም ዘሎ እዩ ዝጥቀስ እቲ ሕማቕ ኩነታት ኣየር ናብ ካልእ ከባቢታት ህንዲ ከይልሕም ተሰጊዩሎ ኣብ ህንዲ ጥራይ ዘይኮነ ኣብ ካልኦት ሃገራት ደቡባዊ ኤስያ እውን ተመሳሳሊ ኩነታት ኣየር ተኸሲቱ ከም ዘሎ ይጥቀስ ኣብ ተመሳሳሊ ዜና ኣብ ሜክሲኮ ተኸሲቱ ብዘሎ ብርቱዕ ዋዒ ብውሕዱ 10 ከም ዝሞቱ ተገሊጹ ብሰንኪ ኩነታት ኣየር ሚልዮናት ሰባት በዓልታት ተጸልዮም ምህላዎም ዝጠቐሱ ጸብጻባት እቲ ተርእዮ ኣብ ሜክሲኮ ኣብዚ ዓመት እዚ ጥራይ ንሳልሳይ ግዜ የጋጥም ከም ዘሎ የረዱ ኣብታ ሃገር መጠን ዋዒ ኣስታት 40 ዲግሪ ሴንቲግሬድ በፂሑ ከም ዘሎ ጸብጻባት ሜትሮሎጂ ይጠቕሱ ኢራንን ኡዝቤኪስታንን ኣብ ዝተፈላለየ ጽላታት ዘተኮረ 10 ስምምዓት ከም ዝኸተማ ኣፍሊጠን
سمعت بريزيدنتات كلتين هاجرات مع 18 سنة بكتمات طهران أبزكايدو وركبي تبعتهم سمعت نقداوي حرشاوي تعناوي تكنولوجيكاون كالن كمزت تقالل لابد ركب تتقيس اللهم تقبارة سمعت نمرقات توسقين ناي لعلو تسمز ركبات كايد مقانو مراحتي كلتين هاجرات أفليت أمالهم زي خبركم تحتاتلتي زين عن المفتام أرستاتو بمغنيات عسرا سنة سمعتات إيرتران مذكار لومي تسألو فتحات دعان تقايدو أبي كتم أسمرا معسكر دندن زركبو تعليت سنكولان سمعتاتهم بحبن زكيرهم أب زبا سمينا وقعي بحري نلعلي 10,000 سدرا سوات لعلي 340 مليون ناقفة دبس تغفيلون حيث تسطى إسرائيل أب جنين بزكايدو سرحيت أب سب قدات وريدون أب دوبا برازيل بستغسته وبلاو معبل سباوين واتعون أكبابيون كسارتات وريدون أب هندي أبزا حالف سادستي مس بعمل أو وعي بستاساسر مغنيات العلي ميتي كم زموتو تقاليتهم نلومي سوني 10 سنة ساعة 9 مشز تدالو حفشاو زينا مساندونا بزي تزازيم اللوم مسترف مدباتنا حقوقهم سماحاتنا وكي يذكروا